كم نقص كوينو نخسيم عابب عالتجيرو كل صباح حاجوس كله بينو حدا من أصحاب راي بتنجر كم زي تحجوسن كم زقنا النريو كأنيون سوق أيبلن نتناي نقصنا مدب نيحاو تقلقت عسيبو نتجر ما زنبرو مدب فحبتني اتولو اتن نقصنو بهانك أو تخطبت أنا حدما نقولهم تقلقتو كافتو بتا دحر مبرارو حنا خفدي كساب عدو مخيد أنت خونا جنابو أقدمو ناب عدون كي تخيدي لو أتنكيقو سلزنبرة تأزازو بمتحسو أزيو حريقو نتا أزيو زفتو ودو نقسنا خورسو زحاسبه يرقمو نسوون بسنكز مرقمزي بزح مكراي حدلف سلام جوسي تحاوكم يمساكم زلقو نلو مدما بغلتشحن عسرت حدن زواتت ناي ساينس فيكشن أكشن زحازلت بزح سب أزيو زفتوا تور زر استا فيلم يحزلكم مزي زلقو ننوح جزيت أفئ بمنباري يغريت عند حاتتكو إذا فيديو نابوزحات سبات متان كتبتزح لايك جيركم جمروا إذا تاريخ كجمر كله سلسة بزعبات أفرز مرامرو سبات حدش نجر نخفلتو لعلن تحتن كبلو خلو نريو مرمرو من دقات سألو خلو دما هاندبت كاب سماينا مدرس تزرقح هاندبت أو برهاني ريمو انتاي كم استفتر خرقاقوت إلوم ماكينو ماتسيوم بفتنت نابو خقعزي جمرو نافت خباب مسبتحو تقلماتن دبنا زبزحون سلازنبرا هاندبت كير أيوو بتا ماكينا نسبي هارمو سبزو قتلو مسيلوهم أزيوم سنبيدون كافتا ماكينا مسوردو حدا سب أمريت وريقو جنك أول حانت خيكونيت أنحم إزي سبزي تورز بحالي نيرو شعوغت إلنا بزعبات ورمتان كنفلت كابي كم زمت بزعبو تاريخ كنسمع نجمر تور حانت خافتن نمريت قربا زخونا أسغارد استبهدت بلانيت كابا يمزيو إذا أسغارد استبهدت بلانيت بحدا نقوس تمرح كوينا تور دما ودز نقوسي نيرو دك إذا نقوس كل تخوينهم تحادا لوكي خبهال كله تحادا دما زقديم نازر أنهيو توري نيرو أبزي تفلاليو كينات نخلتي تفتينهم كاب كلتي بقع كوين استرخبه تور سلزنبره نكسنا نخوه هابو اندا تدالو وخلو نري انت خونا جن اب كمز عينت حاجوس كلو هاندبت صلاتهم مزيوم يتقعوم ازوم صلاتي اتقعم نخخدو تراي زيكونه نتا ناي حيل منج إلوم زامنولا نعاون بتوسقي سريقو ما نخخدو ينيرو انت خونا جن ناي بعل تور زنبر ازي غزي فروت مسوم تواغيو نزا نبرت زي ايدحنا نمشهتو تور مسنوغس اودي ابو اندا تزارارو بخلو تور كيدنا نزوم كتقعنا زحاسبو نحناون حننا خنفدلنا يبلو انت خونا جنابو بزا حساب يتسامعن ابلعلتهم متقعت خغبرو زحاسبو اخول سقوم توسيدنا اينا كابزن لعلقن نسخا خترقاق على كايلو نودو تنكيقوه يخيد تور نغزو مستملسه بسنكزوم تصلاتهم كما يزبل ناينكسنا مدبو سلستبلاشوه أزيو حرق كله نريمو شعبو حبو نحاول نتوم كالوت أمونات وتهدرات ناتو النجيرو نعادهم كيدوم نخدقعوهم تأكيبو مخدو نافتا بلانيت مسبتحو نتنخت ريوزات إلا أزيو خفو مرحنا يتقلقتو مرخبو اتتقلقيهم كتيلو انتاي دليكم نابزماتيكم يلو حتوم نبعال تور بتبعتكم اللي صلو ندا تدالو لوكي حاوغن سلز فرح ناب أزنو تتقيعو ولا حانتي دلنا نيلكيهم ستتيلنا نخيد بلو تور جنبنت أرو ولا كحاو بزحت مخانم ريقهم وخمزبلو زلو تتردو حنو نخفدس لازمت بزحم بزي قدس مساوم نخك ألس اتخويناتي جمرو ولا كامنقوم كبير بأسة تتلعلى نوح كيت أنحاقن نقوس أودي نافت بلانيتي متأمو ندوك إحزوهم نعدو يملس تور نبوه أب كندبو متيخا نعانات حقزنا كمز فرحنا نعدنا حيسكاننا تملس كما جيركاكم وتقبر اندابلين نبوه كبر بزي باللقالات كزاربو يجمر اتو نقوس ودو حريقو يزخوني لخرد اللي يفتن انت خونا جنتور أزيو سلزبزحو ننكسنا زخون بسلت كمان يبلكانيلو نتور حايلون مارتيلو منتيلو نغلتيهم نمريت رقيمو يصدوم تورا مريت مسودقه كم تم جمريا زرعنايو وتم سلسة ساينتيست كيف لوطو بمكينة خارمو خلو نابو نملس بازا مغنيات دماتهم ساينتيست نحكمنا حيزومو سلازخدو نوح داكيسو دحر مزنح افتو هوسبيتالي برابر تنحيلهم دوكاتر حقاي من أبزوري يمسبازحوامو قدم حج دوكاتر زي فلتر نخلهم بخاصتهم بمدفعن دوعو عبيلوهم نخلاتهم تحا حيسوهم خافتو هوسبيتال وطي خيد
እታ ጓል ጄንን እቶም ክልተ መሳርሕታ ሳይንቲስትን ድማ ከመይ ገይሩ ካብ ላዕሊ ብጨረር ንመሬት ወሪዱ ኢሎም ብዛዕባ ቶር ነዊሕ እንዳሓሰቡ ምርዳእ ስለ ዝኣበዮም እንዳተኸራኸሩ ከለዉ ንቶር ንሆስፒታል ከይዶም ንኽበፅሕዎ ወሲኖም እንተኾነ ግን ቶር ካብኡ ወፂኡ ጸንሖም። ተቐላጢፎም ቶር ከይጠፍኦ ከሎ መታን ክረኽቦ ናብ መኪናኦም ኣትዮም ምስ በገስዋ ሕጂ እውን ካልኣይ ግዜ ቶር ብድሕሪት ክሓልፍ ክብል ብመኪና ሃሪሞም የውድቕዎ። ሽዑ ንገዝኦም ሒዞሞ ይኸዱ እሞ ሓንቲ ካብቶም ሳይንቲስት እታ ጄን ዝተባህለት ናይ ቀደም ናይ ኣፍቃሪኣ ክዳን ኣምፂኣ ንቶር ትህቦ። ጄን ግን ሓደ ነገር ምስ ረኣየት ትፈዝዝ። ቶር ክዳኑ ንኽቕይር ኢሉ ነብሱ ምስ ኣውፅኦ ስሩዕ ሰውነት ስለ ዝነበሮ ኣዝያ ትፈትዎ። ሽዑ ተኣኪቦም ብሓንሳብ ኣብ ካፌ ከይዶም ቁርሲ በልዑ እሞ እታ ናይ ቶር ሞደሻ እውን ኣቦኡ ድሕሪ ናብ መሬት ምስ እንዳዉ ካብቲ ከተማ ንእሽተይ ርሕቕ ኢላ ኣብ ማእኸል በረኻ ወዲቓ ከም ዘላ ንርኢ። ናይቲ ከባቢ ሕብረተሰብ ድማ እታ ዝወደቐት ማርቴሎ ካብ መሬት ከልዕልዋ ዋላ እኳ ተፈተኑ ክትንቀሳቐስ ብዘይምኽኣላ ኣዝዮም ተገሪሞም ብብዝሒ ሰብ ተኣኪቦም ክፍትንዋ ይጅምሩ። ንሱ ጥራይ ዘይኮነ ብመኪና ኣሲሮም ሰንሰለት ገይሮም ዋላ እኳ ክፍንቅልዋ ተፈተኑ እታ መኪና ተፈንቂላ እምበር እታ ማርቴሎ ጠቕላላ ኣይተንቀሳቐሰትን። ቶር ግን ብሰላም ኣብቲ ካፌ እንዳቆረሰ ከሎ ኣብቲ ጎኑ ኮፍ ኢሎም ዝነበሩ ሰባት ካብ ሰማይ ዝወረቐት ማርቴሎ ኩሉ ሰብ ፈቲንዋ ክትንቀሳቐሰሎም ከም ዘይከኣለት ክዛረቡ ይሰምዕ እሞ ቶር ድማ ናብ ገጹ ጽግዕ ኢሉ ኣበይኹም ርኢኹማ ኢሉ ሓቶም። ሽዑቲ ቦታ ስለ ዝሓበርዎ ናብኣ ክጓዓዝ ይጅምር። ጄን ደድሕሪኡ እንዳሰዓበት ክትሓቶ ትፍትን እሞ ደቂ መሳርሕታ ግን ንስራሕና ዝጠቅም ኣይመስልኒ ናብ ድሌቱ ይኺድ ግደፍዮ ንሕና ግን ናብ ስራሕና ይኹና ድህቦና ብልዋ። ጄን ብናይ መሳርሕታ ሓሳብ ተሰማሚዓ ንቶር ተፋንያቶ ትኸይድ። እንተኾነ ግን ናብቲ ካፌቴርያ ምስ በፅሐት ናይ ኣሜሪካ ናይ ስለያ ካምፓኒ ጄሊን ደቂ መሳርሕታን ምርመራ ዘካየድሉ ዝነበሩ ንብረት ኩሉ ብሓይሊ ይወስድሎም። ቶር ቀባፅ ግን በይኑ ትኽ ኢሉ ይኸይድ እሞ ናብ እንስሳ መሸጢ እቲ ቦታ ዝኸዶ ዘሎ ርሑቕ ክኸውን ስለ ዝኽእል ኢሉ ስለ ዝሓሰበ ፈረስ ዝሽየጥ ኣለኩም ዲሉ ሓቶም። እቶም በዓል ዱካን ድማ ብሕቱኡ ኣዝዮም እንዳተገረሙ ከለዉ ኣጋጣሚ ኮይኑ ጄን መኪና ሒዛ መፂኣ ንዓናይ ኣነ ክወስደኪ ኢላ ሒዛቶ ትኸይድ። እቶም ናይ ኣሜሪካ ናይ ስለያ ካምፓኒ ብምሉኡ ዙርያ ናይታ ማርቴሎ ዝዓለበትሉ ከባቢ ከሊሎም መርመርኦም ሓደ ኢሎም ይጅምሩ። ጄንን ቶርን እውን ኣብኡ ምስ በፅሑ ናፍታ ማርቴሎ ዘላታ ቦታ ንኽኸዱ ኣዝዩ ከቢድ ምዃኑ እቲ መገዲ ይርድኦም እሞ ተሓቢኦም ክከታተሉ ይጅምሩ። ሽዑ ድሕሪ ቁሩብ ሰዓታት ኣጋምሸት ቶር ንኹሎም ቶም ሓለውቲ በብሓደ እንዳወድአ ትኽ ኢሉ ናፍታ ማርቴሎ ከይዱ ከልዕላ ይፍትን። እንተኾነ ግን ኣቦኡ ቅድሚ ናብ መሬት ምስ ጓጉ ረጊሙ ነታ ማርቴሎ እውን በቐሊሉ ቶር ከም ዘየልዕላ ገይርዋ ስለ ዝነበረ እታ ቅድሚ ሕጂ ከም ድሌቱ ኣልዒሉ ከም ድሌቱ ዘሽከርክራ ዝነበረ ማርቴሎ ጠቕላላ ንቶር እውን እንተኾነ ምንቅስቓስ ተኣብዮ። ቶር ኣብ መወዳእታ ተስፋ ቆሪፁ ኣቦኡ ዝገበሮ ነገር ኣዝዩ እንዳሕዘኖ ኣብ መሬት ይንብርከኽ። ሽዑቶም ፖላይስን ቶም ሓለውትን ኩሎም ተሓጋጊዞም ይሕዝዎ እሞ ኣሲሮም መርመራ ከካየድሉ ይጅምሩ። መጀመርያ እቲ ሓላፊ ብዛዕባ ማንነቱን እታ ሞደሻ ድማ ንምንታይ ከም ዝደለያ ናይ ሓቶ። ቶር ግን ዝነበሮ ሓይሊ ኩሉ ኣቦኡ ስለ ዝወሰደሉ ኣዝዩ ሓዚኑ መልሲ ኸማን ኣይሃቦን። ኣብቲ ሓደ ድማ እቶም እሙናት ናይ ቶር ወተሃደራት ከመይ ገይሩ ኣቦኡ ንቶር ናብቲ ናይ ጸላእቶም ፕላኔት ከም ዝኸዱ ክፈልጥ ከም ዝኸኣለ ተጠራጢሮም ከጻርዩ ምጀመሩ ሎኪ ንእሽተይ ሓዉ ንሱ ነብኡ ከም ዝነገሮ ይኣምነሎም። እቶም ወተሃደራት ድማ ቶር ንጉስ ብምዃኑ ንሎኪ ደስ ከም ዘይበሎ ይርድኦም። ካልእ ንሎኪ ሕቶ ፈጢሩሉ ዘሎ ነገር ግን 10 ግዜ ናይ ቆርበቱ ሕብሪ ክቕየር ስለ ጀመረ ናፍቲ ንጉስ ኣቦኡ ኸይዱ ብዛዕባ ሓቀኛ ማንነቱ ይሓቶ። እቲ ንጉስ ድማ ቀደም ምስ ጸላእቱ እንዳተዋግኡ ከሎ እዚ ሕጂ ዓብይ ዘሎ ሎኪ ዓሌቱ ናቶም ዘይኮነ ናይቶም ጸላእቱ ስለ ዝነበረ ወዲቑ ምትጸንሖ ግን ኣዝዩ ስለ ዘሕዘኖ ምሳይ ክዕብየካ ኢለ ሒዘካ መፂ እምበር ናይቶም ጸላእትና ናቶም ዓሌትን ይርከብሎ። ሎኪ ብሕርቃን ነብኡ ክዛረቦ ምጀመረ ንጉስ ዘይተጸበዮ ነገር ስለ ጸንሐ ብሓዘን ልቡ ጠሊምዎ ኣብ መሬት ይወድቕ። ሽዑ ተዳኺሙ ምስ ደቀሰ ንግዚኡ ንሱ ክሳብ ዝትስእ ሎኪ በዓሉ ነብሱ ከም ንጉስ ሸይሙ ኣብቲ ዙፋን ንጉስ ኮፍ ይብል። ቀፂሉ ናፍቶም ጸላእቶም ብምኻድ ብሕቡእ መፂኦም ነብኡ ንኽቐትልዎን ንሱ ድማ ናይ ዘለዓለም ንጉስ ንኽኸውን ክሕግዝዎ ይሓቶም። ቀፂሉ እውን ንምድሪ ይኸይድ እሞ ናፍቲ ቶር ተኣሲሩሉ ዝነበረ ኣትዩ ኣቦና ክመውት ቀሪብ እዩ። ምስቶም ጸላእትና እውን ዕርቂ ክንገብር ስለ ዝደለና ንስኻ በዲልከዮም ስለ ዝነበርካ ንዘለዓለም ኣብዚ ምድሪ ንኽትነብር ፈሪድካ ኣሎ ቦይ ንሕና ግን ዕርቂ ክንገብር ኢና ብሎ። ቶር በዚ ዝሰምዖ ናይ ሓሶት ውሳኔ ኣዝዩ ይስንብድ። ንምሸቱ ፕሮፌሰር ናፍቲ ቦታ ይመጽእ እሞ
ንቶር ካፍቲ ቤት ማእሰርቲ የፍትሖ ቀፂሉ እንዳመስተሒዝዎ ኸይድ እሞ ጄንታ መሳርሕተይ ኣዝያ ኣፍቂራትካ ዘላ ልባ ከይትጎዳእ ተጠንቀቕ ብሎ። ቶር ድማ ዘረብኡ ሱቕ ኢሉ ድሕሪ ምስማዕ ብሓንሳብ ክሰትዩ ይጅምሩ እሞ ዋላ እኳ ቶር ብብዝሒ ሰትዩ ተነበረ ንሱ ከይሰኸረ ፕሮፌሰር ግን ጠቕላላ ክንቀሳቐስ ክሳብ ዘይክእል ስለ ዝሰኸረ ተሰኪሙ ንገዝኡ የብፅሖ። ኣብቲ ገዛ ጄን ስለ ዝፀንሐቶ ብዛዕባ እቲ ዝመፀሉ ፕላኔትን ኣነባብሮኦም ከመይ ከም ዝነበረን ኩሉ ብዝርዝር የረድኣ። ኣብቲ ሓደ እቶም ወተሃደራት ናይ ቶር ብወገኖም ሎኪ ተሓቢኡ ዝገብሮ ዘሎ ነገራት ኩሉ ደስ ስለ ዘይበሎም ብዘይፈቓድ ናቱ ናብ ምድሪ ወሪዶም ንቶር ይደልይዎ። ቶር ወተሃደራቱ ከም ዝመፁ ምስ ረኣየ ኣዝዩ ይሕጎስ። ንሳቶም ድማ ሓዊ ንጉስ ንኽኸውን ኢሉ ዝሓሰቦ ሓሶትን ዝገብሮ ዘሎ ሴራን ኩሉ የረድእዎ። ቶር እቲ ኣለኒ ዝብሎ ሓደ ሓዊ ከም ዝኸድዖ ምስ ሰምዐ ኣዝዩ ይሓዝን እሞ ሎኪ ግን ንሱ ከይኣኽሎ እቶም ካልኦት ወተሃደራት ብዘይፈቓዱ ንመሬት ምኻዶም ምስ ፈለጠ ነቲ ገጅፍ ሮቦት ንመሬት ልኢኹ ንኹላቶም ኣብኡ ንኽቐትሎም እዝዞ። እቲ ሮቦት ካፍታ ፕላኔት ንመሬት ምስ በፅሐ ኩላቶም ኤጀንትታት ከቢቦም ኣብ ዘለኻዮ ጠጠው በል ብሎ። እንተኾነ ግን በቐሊሉ ካፍቲ ብዓይኑ ዝወፅእ ሓዊ ገይሩ ቃፂሉ ንኹሎም ይውድኦም እሞ ናፍቲ ከተማ ኣትዩውን በብሓደ ክዕንዎ ይጅምር ነቲ ገዛውቲ። ነዚ ዝረኣዩ ቶርን ኣዕርኽቱን ተኣኪቦም ይመፁ እሞ ቶር ናብ ሰብ ብምቕያሩ ወላ ሓደ ክገብሮ ዝኽእል ነገር ብዘይምንባሩ እቶም ወተሃደራቱ ግን ተሓጋጊዞም ነቲ ሮቦት ክዋግእዎ ይጅምሩ። እንተኾነ ግን ኣዝዩ ገጅፍን ሓያልን ብምንባሩ ወላ ሓደ ክገብርዎ ይከኣሉን። እቲ ሮቦት ሰባትን ነቲ ገዛውትን ምዕናው ስለ ዝቐፀለ ግን ቶር ነብሱ ሕሊፉ ሂቡ ነቲ ብሮቦት ሓሊፉ ዝርአ ዘሎ ሎኪ ሓዊ ድማ ንዓይ ከም ድሌትካ ቅተለኒ እሞ ንጹሃት ሰባት ግን ኣይትቕተል ኢሉ ምርጫ ይህቦ። ሽዑ ሃንደበት ሮቦት ንቶር ይሃርሞ እሞ ቶር ኣዝዩ ስለ ዝተሃሰየ ሃለዋቱ ጥፊኡ መሬት ይወድቕ። ኣብዚ ግዜ እዚ ኣቦኡ ፍቲ ደቂሱሉ ዝነበረ ኮይኑ ቶር ወዱ ኣብ ሽግር ከም ዘሎን ኣብ መንጎ ህይወትን ሞትን ከም ዝተቐርቀረ ተረዲእዎ ነቲ መርጎም ይኣልየሉ። ሽዑታ ምንቅስቓስ ኣብያ ፀንሐት ማርቴሎ ባዕላ ተሲኣ ልክዕ ናብ ናይ ቶር ኢድ ትኸይድ። እቲ ጠፊኡ ዝነበረ ካዳድንኡ እውን ናብ ንቡር ይምለስ። ቶር ናፍቲ ንቡር ሓይሉ ስለ ዝተመልሰ ነዚ ሮቦት ብዙሕ ግዜ ከይሃበ ቀልጢፉ ይቐትሎ እሞ ቀፂሉ ምስ ሓዊ ተጀሚሩ ዘሎ ውግእ ኣብ ዓወት ንኸብፅሖ ናፍቲ ዝመፆ ክምለስ ስለ ዝነበሮ ንጄንን ንመሳርሕታን ኩሎም ተፋንዩ። ጄን ግን ክሳብ ሕጂ ብናይ ቶር ኣካዳድና መሊሳ እያ ተገሪማ ዘላ። ኣጋጣሚ እውን እቶም ኤጀንትታት ይመፁ እሞ ቶር ነቶም ኤጀንትታት እቲ ቅድሚ ሕጂ ንበዓል ጄን ዝወሰድኩምሎም ዝመራመሩሉ መሳርሒታት ተመሊስኩምሎም ኣብ መጻኢ ካብ ዘጋጥም ኩሉ ነገራት ኣነ ክከላኸለልኩም ኢሉ ቃል ኣተወሎም። ሽዑ ብኸምዚ ተሰማሚዖም ቶር ንጄን ጥዕይር ተፋኒዋ ናብ ዓዱ ይምለስ። ሎኪ ብወገኑ መጸላእቱ ብምምኻር ነብኡ ንኸቕትሎ ናብ ውሽጢ ናፍቲ ቤተ መንግስቲ የእትዎም። እቲ ዋርድያ ግን ንጉሱ ንኸይቅተል ብዘለዎ ዓቕሚ ኩሉ ምስ ኩሎም ቶም ጸላእቲ ይቃለስ። እቲ መራሒ ናይቶም ጸላእቶም ግን ንውሽጢ ኣትዩ ነብኦም ነቲ ንጉስ ክቐትሎ እንዳተዳለወ ከሎ ሃንደበት ብድሕሪኡ ሎኪ መፂኡ ንጹህ መታን ክመስል ሓሳቡ ቀይሩ ነቲ ጸላእ በዓሉ ይቐትሎ። ቶር ድማ ናፍቲ ቤተ መንግስቲ በፂሑ ሓዊ ዝሓሰቦ ክፉእ ሽርሒ ነቶም ካልኦት እንዳረድኦም ከሎ ሎኪ ሕጂ እውን ሃንደበት መፂኡ ንቶር የጥቅዖ። ነቶም ካልኦት ንጹህ ምዃኑ መታን ክእምኖም ኢሉ ድማ ነታ ናይ ጸላእቶም ፕላኔት ክዕንዋ ይጅምር። ቶር ካፍቲ ወዲቕዎ ዝነበረ መሊሱ ተሲኡ መፂኡ ምስ ሎኪ ክዘራረብ ፍትን። ሎኪ ግን ሕጂ እውን እንተኾነ ከጥቅዖ ፍትን። ቶር ምስ ሓወይ ክበኣስ ኣይደልን ኣይትፈታትነኒ ይብሎ። ሎኪ ግን ሓወኻ ኣይኮንኩን ኣነ ብንእሸይ ከለኹ ካብቶም ንዓኹም ጸላእትና ኢኹም ኢልኩም ትሓስብዎም ኣቦኻ ካብኦም ይሒዝኒ መፂ ኢሉ ይነግሮ። ቶር ዋላ ነዚ ነገር ሸለል ኢልዎ ክሓልፍ ተደለየ ሎኪ ግን ቅሳነት ስለ ዝኸልኦ ኣብ መንጎ ክልቲኦም ከቢድ በኣሲ ይፍጠር። ብሰንኪ ናይ ክልቲኦም በኣሲ ድማ ካፍታ ፕላኔት ንመሬት ዝወስድ ድልድል ይስበር። ክልቲኦም ኣብቲ ድልድል ስለ ዝጸንሑ ይጸድፉ። እንተኾነ ግን ድሮት ንጉስ ናብ ንቡር ተመሊሱ ሓዊ ስለ ዝጸንሐ ተቐላጢፉ መፂኡ ንቶር ብኢዱ ሒዙ ኣብ ቶር ድማ ሎኪ ሒዙ ይንጥልጠል። እንተኾነ ግን ሎኪ ናይ ኣቦኡ ገጽ ክርኢ ከሎ ብኡ ሓዚኑ ከም ዘሎ ስለ ዝተረድኦ ንኽልቲኦም ተሰናቢትዎም ፈኒዎም ንመሬት ይወርድ። ቶር ዋላ እኳ ሓዊ በዲልዎ ተነበረ በዚ ዝተፈጥረ ነገር ግን ኣዝዩ ሓዚኑ ኣብ መወዳእታ ናይታ ፊልም እቲ ቤተ መንግስቲ ናፍቲ ንቡር ሰላሙ ተመሊሱ ንጉስ ኦዲ ድማ ንቶር መስተውዓሊ ንጉስ ከም ትኸውን ርኢካ ኣለኹ ብሎ። ኩሎም ነበርቲ ናይታ ፕላኔት በዛ ሓድሽ ንጉሶም ኣዝዮም ተሓጒሶም ከለዉ ርኢናዮም
ቶር ድማ ካብቲ ቤተ መንግስቲ ወፂኡ ናብቲ ዝተሰበረ ናብ ምድሪ ዝወስድ ድልድል ይኸይድ እሞ ኣብ ታሕቲ ጄን ክሳብ ሕጂ ንዑ ትፅበ ከም ዘላ ምስ ረአየ ክልቲኦም ዝራኸብሉ መገዲ እንዳሓሰበ ከሎ ቶር ቀዳመይቲ ክፋል ኣብዚ ትውድእ። ቶር እዛ ብ2011 ቀሪባ ብዙሓት ሰባት ፈትዮማ ዝነበሩ ነዚ ትመስል። እንተፈቲኹማ ላይክ ምግባር ኣይትረስዑ። ከምኡ ድማ ናይ ወትሮ ተኸታተልቲ ንምዃን ሳብስክራይብ ጌርኩም ነታ ደወልትን ክፋብልዋ። ዘለኩም ሓሳባት ኣብ ኮመንት